መምህር ነቲ ክላስ አቋሪጹ ማለት አጎነታት ኮለል ክብል ጸንሐ ተማሃራይ ማለት እዩ ረኺቡ ከምዚ ለሓይትዎ ስለምንታይ ትምህርቲ ኣቋሪፅካለኻ ኢልዎ እቲ ተማሃራይካ እንታይ ኢልዎ እንታይ በሊዐ ክመሃር ኢልዎ እንታይ በሊዐ ክመሃር ኢልዎ እቲ መምህር ከዓ እንታይ በሊዐ ሓዲኻ ደንቁርካ ዘለኻ ኢልዎ ማለት ኣይትመሃረና ኣለኻ ኦኬ ትነብር ግን ኣለኻ ዎ እንታይ በሊዕ ክትነብር ኣለኻ ኢልዎ ዝበዝሕና ሰባት ማለት እዩ መፅሓፍ ናይ ምንባብ መፅሓፍ ናይ ምግዛእ ልምዲ የብልናን ባኒ ናይ ምግዛእ ቅጫ ናይ ምግዛእ እተዘይኮይኑ ስጋና ምዕባይ እተዘይኮይኑ ኣእምሮናን መንፈስናን ናይ ምንባብ ልምዲ የብልናን ሰባት ኣንብብ ኢልካ ሪኮመንድ ተገርካዮም እንታይ ብልካ ማነ ኣንቢበ ዘይፈልጥ ናይ ምንባብ ልምዲ ዘየብለይ ገለ ብሉ ማለት እዩ ንዘይ ምንባብ ብኸመይ ተላመሚናዮ ሌዚ ብምዃን በቀሎሚያ ንበብካን ፅባሕ ንበብካን ሕፅባሕ ንበብካን መወዳእታ ሓካይ ትኸውን ሌዚ ትኸውን ንምንባብ ከ ብኸመይ ኢካ ትላመዶ ሎሚ ንእሽተይ ተንብብ ፅባሕ ንእሽተይ ተንብብ ብሕፅባሕ ንእሽተይ ተንብብ እንታይ ኮይና ዘላ መዓቲ ንእሽተይ እንዳንበብካ እንዳንበብካ ከዓኒ ንፉዕ ኣንባባይ ትኸውን ማለት እዩ ኩሉ ግዜ ባንን ቅጫን ጥራይ እንዳበላዕካ ክትነብብ የብልካን ባንን ቅጫን ንስጋካ ጥራይ ዝጠቕመካ ንኣእምሮኻ ዝጠቅም ፅሑፋት ዝተፈላለዩ ፅሑፋት ከተንብብ ኣለካ ንመንፈስካ ዝጠቕመካ ዝተፈላለዩ መንፈሳዊ ፅሑፋት ከተንብብ ኣለካ ሰብ ክዓቢ ከሎ ማለት እዩ ብስጋ ክዓቢ ኣለዎ ምግቢ እንዳበልዐ ብኣእምሮ ዝተፈላለዩ ፅሑፋት እንዳበልዐ ክዓቢ ኣለዎ ብመንፈሳዊ ፅሑፋት ከዓ ዝተፈላለዩ መንፈሳዊ ፅሑፋት እንዳንበበ ከዓ ክዓቢ ኣለዎ ብሰለስተ ነገራት ክዓቢ ኣለዎ ማለት እዩ ስለዚ ንሕና ስለምንታይ እየ ኣነ ዘየንብብ ዘለኹ ሌዚ ኮይነ ዘለኹ ስለምንታይ እየ ብኸመይ ኢሎም ድየ ብዘይ ምንባብ ንምንባብ ከ ብኸመይ ኢሎም ዶ ደጋጊምካ መፅሓፍ ብምንባብ ማለት እዩ ታንክ ዩ